ክቡራትን ክቡራንን ተኸታተልቲ መዘናግዒ መደባት ሰንበት ምስ ድምፂ ሓፋሽ፣ ንሎሚ ብምኽንያት ምጅማር ብረታዊ ቃልሲ ባሕቲ መስከረም ዝተፈላለዩ ትሕዝቶ ነዛ ክብርቲ ዕለት ዝድህስሱን ዝጠቕሱን ኢና ክነእንግደኩም። ሕጂ እውን ባእሲ ሓምድን ዑስማን ሎንግን ኣብ ዝብል ኣርእስቲ ገለ ጽሑፈይ ከነብለልኩም ደጊምና ንምክትታልኩም ንዕድም። ኣሮን ዓንዳይ ምሳኹም ኣለኹ። ባእሲ ሓምድን ዑስማን ሎንግን። ብሓደ እንተ ደኣ ኣለኻ፣ ኣብ ጉዕዞ ኣብ መኣዲ ክትራኸብ፣ ኣብ ሩባ ብሓደ ማይ ክትሰቲ ክትሕጸብ፣ ኣብ ውግእ ብሓደ ክተጥቅዕ ክትጥቃዕ፣ ክትዋዘ ክትስሕቕ፣ ክትጻረፍ ክትኩሪ ንቡር እዩ። ሓምድ እውን ከም ሰቡ ዝሓለፎ ሓራቕ እኳ እንተነበረ፣ ተባኣሳይ ግን ኣይነበረን። ሓምድ ምስ በዓል እድሪስ ማሕሙድን ካላሳ ወዲ ኣረይን ሓደ ሓደ ግዜ ዘይረብሕ ግጭት የርኢ እኳ እንተነበረ፣ ግምት ዘይወሃቦ ትርኪ ምርኪ እዩ ነይሩ። ካብ ቀደም ካብ ዘበን ጥልያን ኣትሒዝኩም ብሓንሳብ ከም ዘይነበርኩም እንታይ እዚ ስራሕ ቆልዑ እብሎም እሞ ይሓድግዎ ኸኣ ነይሮም። ሰላም ከኣ ነይርና። ሓደ መዓልቲ ኣብ ሃምበግታ ኣነ ኣድጊ በረኻ ቀቲለስ ሓምድ ስግኡ ይብላዕ እዩ፣ ንፈተነ ንእሽቶ ስጋ ጥበስ እሞ ንብላዓዮ ኢሉና። ሽዕኡ እድሪስ ማሕሙድ ንዓኻ ንጥዕና ይግበረልካ፣ እንተ ንሕና ሓምድ በሊዑልና ኣይንበልዕን በሎ። በዛ ዘይትረብሕ ትብላዕያ ኣይትብላዕን እባ ትብል ዘረባ ሓምድ፣ ኣነ ካባኻትኩም ሓሚቐ ድየ ዝበልዕ ዘለኹ ኢሉ ተቖጢዑ ኢማና ብረቱ ከፈተ። እድሪስ እውን ኣነ ሓዊ ስላስ ኢሉ ፈኪሩ ኢማና ብረቱ ከፈተ። ሽዕኡ ኣነ ከገላግሎም ኣብ መንጎኦም ኣትየ። ንሓምድ መራሒክ ንስኻስ ስለምንታይ ከም ቆልዓ ብዘይጠቅም ትበኣስ ኢለ ዓሪቐዮም። ሓደ መዓልቲ ኸኣ ኣብኡ ኣብቲ ከባቢ እዩ ካላሳ መፍለስ ርእዩ ከየነጻጸረ ብዙሕ ጠያይት ተኲሱ ሰሓቶ። እድሪስ ሱቕ ኢልካ ጥይትካ ኣይትንገፍ፣ ብረትካ ተበላሹ ከይህሉ መርምሮ በሎ። በዚ ተነሃሂሮም ናብ ሓምድ ቀሪቦም። ሓምድ ይዕረቆም ዶ? ሰኺሩ እዩ ዝኸውን ስሒትዋ ኢሉ ንካላሳ ጨረቐሉ። ካላሳ ነታ መፍለስ ብምስሓቱ ተተንኪፉ ጸኒሑ። ሰኺርካ ክትብለኒ? ስዋ ዶ ጸሚቕካለይ ነይርካ ኢኻ? ሰብ ክጋገ ክስሕት ንቡር እዩ ኢሉ ሓሪቑ መለሰሉ። ነገር ኣይቀጸለን፣ ኣብኡ ተወዲኡ። ከምዚ ተነሃሂርካ ምምልላስ እምበር ዳርጋ ባእሲ ኣይነበረን። ምሳይ ግን ብሓቂ ተባኢስና ተፈላሊና ነይርና። ዑመር ከራይን ሽንግራይ ዓማርን፣ እዚኣቶም መስተ ዝፈትዉ፣ ቁማር ዘዘውትሩ፣ ደቂ ሹቕ ሓውሲ በጋሚንዶታት ወዲኒ ዓይነት እዮም ነይሮም። ሓደ መዓልቲ ቁማር ክጻወቱ ስለ ዝደለዩ፣ ገንዘብ ግን ስለ ዘይነበሮም፣ ናብ ዑስማን ሎንጊ ከይዶም ገንዘብ ኣለቅሓና በልዎ። ዑስማን ኩሉ ግዜ በይኑ ኮፍ ምባል እዩ ዝፈቱ። እዚ ባህሪ ናይ ሓያላት ሸፋቱ እዩ። ሽዑ ኸኣ ካብ ብጾቱ ፍንትት ኢሉ ኣብ ሓደ ጽላል እዩ ዝነበረ። ኩሉ እቲ ኣተናኦም ደስ ስለ ዘይበሎ፣ ኣነ ኣይህበኩምን እየ፣ ገንዘብ ቁማር መላእኻይ ኣይፈትዎን እዩ ኢሉ መለሰሎም። ከምዚ ክበሃሉ ከለዉ ሰለስቲኦም ጥራይ እዮም ነይሮም። እምቢ ዝብሎም ኣይመሰሎምን። በዚ ኮርዮም ተፈለይዎ። ደቂ ንቁማር መጻወቲ ዝኸውን ገንዘብ ስለ ዘይረኸቡ ንዑስማን ጸሊኦሞ ተንኮል ኣለሙ። ዑስማን ሓያል ኮይኑ ኣብቲ ጭፍራ ብኻልኣይ ደረጃ ስለ ዝስራዕ ንሰማዒ ከእምን ዝኽእል ሰበብ ፈጠርሉ። ንሓምድ ከኣ፣ ስማዕ፣ ዑስማን ውዒሉ ሓዲሩ ቆጽልኻ ከሕድገካ እዩ ዝደሊ በልዎ። እንታይ ማለትኩም እዩ? ንሕና ኢልናካ ምሽ? ክትርኢ ኢኻ ኢሎም ንሱ ዝኣንፎም ካልእ ዘረባ ኣይወሰኹን። በዚኣ ሓምድ ብዘይ ምጻእ ስለ ዝመጽኦ ቂር በሎ። ኣብ ልዕሊ ዑስማን ሕርኽርኽ ዘይነበሮ ክነሱ ቂሕሩ ብጎቦ ዓይኑ ክርእዮ ጀመረ። ከምኡ ንኽገብር ዝደረኽዎ በዓል ሸንግራይ ግን እቲ ነገር ክሳብ ክንድኡ ዝኸብድ ኣይመሰሎምን። ሓምድ ደሓር ደኣ ዘጻሪ ኮይኑ እምበር ቀልጢፉ ይኣምን እዩ ነይሩ። ሓቂ ምስ ነጸረ ግን ይጠዓስ፣ ይምለስ፣ ይርስዕ። ኣብ ከብዱ ኣይሕዝን፣ ቀልጢፉ ናብ ንቡር ይምለስ፣ ይረዳዳእ እውን። እቲ ዝሓሰወ ሓሳዊ ምዃኑ እንተ ኣረጋጊጹ፣ ጠዋሊ ብበትሪ እዩ ዝኣትዎ። ሽዓ ግን ኣይከም ቀደሙን። እቲ ቀደም ዑስማን ኢልካ ሓምድ ክልተ ገጽ ናይ ሓደ ሰልዲ እዮም ዝነበሩ። ንሓዲኦም ዝወግአት እሾኽ ንኽልቲኦም እያ ትቐንዝዎም። ዝተሓላለዩ፣ ብሓደ ህርመት ናይ ልቢ ዝጓዓዙ ሓደ ኣካል ነይሮም ክበሃል ይከኣል። ኣብ መንጎኦም ሰብ ስለ ዝኣተዎም ግን ሓምድ ስክፍታ ኣሕደረ። ወዮ ደኣ እታ ስክፍታ ተቐልቂላ እምበር፣ እቲ ብዓንተቦ ከምዚ ዝኣመሰለ በለካ ለኽዓካ ከጋጥም ከሎ፣ ባዕሉ ዑስማን ንሓምድ ኣይትእመን ክብሎ ከሎ ይሰምዖ እሞ፣ ኩሉ ንዝበሃል መጣቖሲ ገጽ ንገጽ ምስቲ ብኣሉታ ዝጥቀስ ሰብ ኣራኺቡ ይምርምር እዩ ዝነበረ። ንሓሳዊ መባኣሲ ምዃኑ እንተ ኣረጋጊጹ፣ ብፍሕሶ ገመድ ካብ ቆርበቱ ሓሊፉ ኣብ ስግኡ ክሳብ ዝሰርግ እዩ ኢዱ ዝኣስሮ። እቲ ጉዳይ ውዒሉ እንተ ዝሓድር እኳ፣ ግድን እቲ ሓቂ እናተጋህደ ምኸደ እሞ ምረስዖ። ከመይሲ፣ እቲ ስክፍታታት ካብ ሳልሳይ ኣካል ዝመንጨወ እምበር፣ ካብ ክልቲኦም ዝነቐለ ስለ ዘይነበረ። ነዊሕ ከይተጓዕዙ ግን፣ ሓደ መነሃሃሪ ጉዳይ ኣጋጠመ። ሓደ ምሸት፣ ኣብ መጎራይብ ሰሮባቲ፣ ኣብ ዒላ ኣሻሊ ኮረት ኣብ ዝበሃል ዓዲ ከለዉ፣ ዑስማን ዝበሃል ትግረወታይ መጾም። ዑስማን ንእሽቶ ስለ ዝነበረ፣ ተላኢኹ ዝመጸ እምበር፣ ካልእ ዕላማ ዝነበሮ ኣይመስልን እዩ ነይሩ። እንተኾነ፣ ክሽፍት ደልዩ መጺእዎም። ወዲ ብኣገባብ ተመርዕዩ ነይሩ። እንተኾነ፣ እንዳ ሓሙኡ መንእሰይ ዑስማን ዕድሚኡ ስለ ዘይኣኸለ፣ ክሳብ ዝጉብዝ ጓልና ምሳና ክትጸንሕ፣ ሕጂ ኣይንህብን ኢሎም ስለ ዝኸልእዎ እዩ ኮርዩ ናብ ሸፋቱ ዝኸደ። ድሌቱ ብሓይሉ ንመርዓቱ ኣኪቡ ሕነ ክፈዲ እዩ ነይሩ። ድሌቱ ከይሰመረ ግን ኣብ ካልኣይ መዓልቱ እግሪ እግሩ ክስዕቦ ዝሓደሩን ዝወዓሉን ወለዱ ኣርከብዎ። እኳ ንሳልስቲ ንራብዕቲ ሸፊተ ነይረ ከይብል ዓጠልዎ። ወድና ጥሪት ገዲፉ እዩ መጺእኩም፣ ዝጓስየን ከኣ የለን፣ ክንወስዶ ኣፍቅዱልና ኢሎም ጠርዑ። ሽዑ በጋጣሚ ንዑስማን ሎንጊዮም ጥርዓኖም ዘቕረቡ። ዑስማን እውን ነቲ ጥርዓን ተቐቢሉ፣ ንኸምኡ ዝኣመሰለ ሕቶታት እውን ይምልስ ስለ ዝነበረ፣ ብዘይ ኣፍልጦ ናይ ሓምድ፣ ደሓን፣ ብዘይ ፍታውኩም ኣይንቕበሎን ኢና፣ መግቢ ምስ በልዐ ውሰድዎ ኢሉ ኣፍቀደሎም። ኣዲኡ ንወዳ ብህይወት ትረኽቦ ስለ ዘይመሰላ ጭንቀት ነይርዋ። ሪኣቶ እውን ኣይኣመነትን። ደሓር እያ ብመልሲ ዑስማን ሎንጊ ዓጊባን ተሓጒሳን ናብ ውንኣ ዝተመልሰት። እቲ ምሉእ ለይቲ ወደይ ኣራዊት ዶ ውሒጥዎ ይኸውን? ኣብ ገደል ዶ ሸለው ኢሉ ይኸውን? እናበለት ኣብ ፈቐዶ በረኻ ዓቐበ ቁልቁል ክትድይብ ክትወርድ ዝደኸመቶ ድኻም ተዘርዘረላ። ብዝኾነ ወለዲ ምስ ወዶም ዝተቐረበሎም በሊዖም ሰትዮም ንዑስማን ኣመስጊኖም ተበገሱ። ኣብዚ እዩ እቲ ነገር ዝተላዕለ። እዚ ኩሉ ክኸውን ሓምድ ብርሑቕ ብዓይኒ ማዕዶ ይከታተል ነበረ። ብዓንተቦ እውን ብዛዕባ ዑስማን ሎንጊ ስክፍታታት ኣሕዲሩ ስለ ዝነበረ፣ ኣንኳይዶ ምስ ኣጋይሽ ተዘራሪቡስ ምስ ብጾቱ ክዕልል እንተርእይዎ፣ እታ ናይ በዓል ዑመር ከራይ ዘረባ እያ ትዝ ትብሎ። ትዝ ስለ ዝበለቶ ኸኣ ኣተኣሳሲርዋ። ሰባት ከፋኑ ስለ ዝረኣየ፣ ስልጣኑ ዝተደፍረ ኮይኑ ተሰሚዕዎ እውን። ኣነ እንድየ ሓላፊ ብዘስምዕ ቃና፣ ነቲ ኣብ ጥቓኡ ዝነበረ ዑመር፣ "ምለሶ እስከ ነቲ ቆልዓ" በለ ብሓውሲ ኩራ። ዑመር እናጎየ ከይዱ ኣርከቦም እሞ፣ ነቲ ቆልዓ ካብቶም ወለዲ ፈልዩ፣ "ተመለስ" ኢሉ ጸፍዖ። ንሓምድ ከፍቱ ድዩስ ወይስ ነገር ከሳውር፣ ኣብ ክልቲኡ ሓዲኡ ብበትሪ እውን ደረዖ። ወዲ ብሓቂ ንእሽቶ እዩ፣ ግን ከኣ ተሪር ጸባ ጸጋብ። ስቕ ኢሉ ክህረም ኣይደለየን። ብቐደሙ እውን ሓያል እንተ ዘይነብር ዶ ክሽፍት ነቒሉ? ምግፋዕ ምስ በዝሖ፣ ቆልዓ ሓሪቑን ነዲሩን እናሓንሓነ፣ "ተጸሚመካ ጸኒሐ፣ በል እስከ ሕራይ ሕጂ ቅረበኒ" በሎ። ኣብ ባእሲ ከይበጽሕ ግን ቁጥዐ ዝዓሰላ፣ "ኣምጽዎ" ብእትብል ቃል ሓምድ ተገዲዱ ኣብ ቅድሚኡ ቀረበ። ሓምድ ነቲ ጉዳይ ከይመርመረን እንታይ ይሽኑኑ ከይፈለጠን፣ ነቲ ቆልዓ ኮፍ ኣቢሉ ንኽልተ ኣእዳው ብሓደ ኢዱ ዓትዒቱ ኣላታን የብላን ጨልጎሞ። ዓራቒ የለ ሸምጋሊ። ብዓንተቦ እውን ከምዚታት ከጋጥም ከሎ እንትርፎ ዑስማንን ሓደ ክልተን ካልእ ድፍር ኢሉ ዝሽምግል ኣይነበረን። ሓምድ ንዑስማን ከም ቀረባ ዓርኩን መሻርኽቱን ይሰምዖ እዩ ዝነበረ። ሸዓ ግን ነገር ስለ ዘይጠቀወት ቆልዓ መዓት ወረዶ። ዑስማን ነብሱ ኣይገበረሉን። ቆልዓ ክህረም ምስ ረኣየ ደንገጸ። ኣብ ኢድ ሓምድ ካብ ኣተወስ ሰላም ኣይረክብን እዩ ብምባል ከኣ ምሕድግ ኢሉ ኮፍ ኢሉላ ካብ ዝነበረት ጽላል ተሲኡ ዕጥቁ ዓጢቑ፣ ካብኡስ ከመየ ቀደም ደሓን ኣለና ኢሉ ክሽምግል ከይዱ ተጸንበሮም። ስቕ ኢሎም ዝዕዘቡ እውን ነይሮም። ቅርብ ኢሉ ንሓምድ ብኢዱ ሒዙ፣ "ከላስ ቀጺዕካዮ ኣለኻ፣ ይኣኽሎ ይኺድ፣ እዚኣ" ኢልዎ። እዚኣ ኸኣ ነበረት ነቲ ዓቒርዎ ዝጸንሐ ጥርጠራ ዘባርዐት። እቲ ብኢዱ ሒዙ ግደፎ ይኺድ እንታይ ገበረ ምባሉ ነቲ ቆልዓ ከናግፍ እምበር ንሓይሊ ሓምድ ክፈታተን ኢሉ ኣይኮነን። ሓምድ ግን ሓሪቑ ሽጉጡ ንኽምዝዝ እናተደናደነ፣ "ኣልግስ፣ ናይ መን ኢድ ትሕዝ ኣለኻ? ኢድ ጓል መሲሉካ?" ኢሉ ንዑስማን ፈንጸጎ። "ንሕናን ኣዋልድን ኣበይ ተራኺብና? ንሳተንስ መን ኣምጸአን? እዚ ኹሉ ዘረባኸ እንታይ ኣምጽኦ? ቅልጽምካ እንተሓዝክዎ ቅልጽም ሓወይ እንዳኣሉ። ካብ ነገር ክትእለ እምበር ኢድካ ካብ መዓስ እዩ ኢድ ጓል ዝኾነ?" ኢሉ ብዕድመ ንሱ ስለ ዝመርሕ ላዛ ብዝመልኦ ኣዘራርባ ግን ከኣ ብሓድሽ ጠባይ ሓምድ ግር እናበሎ መለሰ ዑስማን። ሓምድ ኣይዘሓለን። በዛ ዘይትረብሕ ምኽንያት ዝዛረቦ ኣይፈልጥን። ካን ንኽቐትሎ ሽጉጡ ነናሻዕ እዩ ዝመዛ። ብፍጹም ናብ ኣራዊት ተቐይሩ ሰብ ክጥሕር ደለየ። ነገር ከም ዘይጠቀወ ዝተገንዘበ ዑስማን ተቐደምኩ ክብል ኢዱ ኣብ ልጓም ብረቱ ኣዕረፋ። ክዕምራን ሻምብቆ ናብ ሓመድ ከቕንዓን ድማ ሓደ ኾነ። ሻቡ ዑመር ከራይ ብጉያ መጺኡ ኣብ መንጎኦም ኣትዩ ንሓመድ ሒዝዎ ተዘይከይድ ሓዲኡ ምኾነ። መን መቐደመ እኳ እዝጊ ዋንኦም፣ መባእሲቶም ግን ንሳ እያ ነይራ። ብኣኣ ኸኣ ተፈላልዮም። ዑስማን ልጓም ብረቱ ኣሚኑ ኣካይዳ ዕቡያት ቀስ ኢሉ ተፈንተተ። ሸንገራይ ኣርኪቡ ክዓርቆም እኳ እንተበሎ ኣይሰምዖን። ብልቡ ዘይንስኻን ከማኻን መን ኣባኢሱና ምባሉ ኣይተረፈን። "ኪድ ሓሳዊ" ኢልዎ መንገዱ ቀጸለ። ካልኦት እውን ስዒቦም ለሚኖሞ። ግዳ ልቡ ቅሒሩ ኣብይዎም ርሕቕ ኢሉ ኣብ ጽላል ኮፍ በለ። ብድሕርዚ ሓምድ ብኣጋጣሚ ኣብቲ ከባቢ ንዝጸንሑ ካብ ዓዲ ኮረት ሓጅ መሓመድ ማለት ወዲ ኮፋ ሾጓር፣ ከራር ድሩይን ኣድም ሻሮትን ዝበሃሉ ሰለስተ ሰባት ንጠበንጃ ዑስማን እንተምጺእኩማ ክትሽምግሉና ትኽእሉ ኢኹም ስለ ዝበሎም ኣሚኖም ንዑስማን ለመንዎ። ንሱ ግን ፍጹም ከይትቐርቡኒ፣ ሓምድ እምነት የብሉን ኢለ ኣቕቢጸዮም። ሰለስተ ግዜ ተመላሊሶም። ደሓር ግን ሓጅ መሓመድ ትግረ እዩ፣ ዓርክኻ ሰላም ደልዩ፣ ብረት ኣረክብ እምበር ክንተዓረቕ እናበለ እምቢ ምባልካ ረቢ ትኣምን የለኻን ምስ በለኒ፣ ንዓኻን ንፈጣሪኻን ኣሚነ እህበካ ኢለ ምሳይ ሴፍ፣ ክልተ ቦምባን ዝናርን ጥራይ ኣትሪፈ ብረተይ ሂበዮ። ንሱ ድማ ንሓምድ ኣረኪብዎ። ዑስማንሲ ንዓይ ንሓምድ ብረት ከቕንዓለይ እናበለ ሕኒን ክብል ዝጸንሐ ሓምድ ንወያ ብሽምግልና ዝተረከባ ብረት ንሸንግራይ እንካ ሓዛ ኢሉ ነታ ባዕሉ ሒዝዋ ዝነበረ ኣቡስታ ደይ መደይ ኢሉ ንኽዘብጦ ናብ ዑስማን ኣቕንዓ። ጥይት ኣቀባቢሉ ከቃብጾ ክብል ግን ሓጂ መሓመድ ገላጋሊ ኾነ። ሽዕኡ ሓጂ ኣብ መንጎኦም እንተዘይኣቱ እኳ ነገር ምኸረረ። ዑስማን ምሞተ ስለምንታይ ዝብሉ ምተስኡ። ፋሕ ጨንግራሕ ስዒቡ ጽልኢ ምዓበየ። ሓጅ መሓመድ ደንጺዎ ከይተፈለጦ ኣብ ቅድሚ ሓምድ ተገቲሩ። ወላሂ ንዓና ብሃይማኖት ክትቅሽሸና፣ ብእምነት ረቢ ብረቱ ኣውሪዱሲ ክትጠልም? በል ሎሚ ሬሳይ ሰጊርካ ኢኻ ንዑስማን ትቐትሎ። ኣነ እየ ተጋግየ። ንሱስ እምበር በሊዑ ኣይምጸገበካን? በሎ። ብዝኾነ ውሑድን ብዙሕን ተዛሪቡ ንዑስማን ስለ ዘድሓኖ፣ ዑስማን እውን ኣይደንጎየን። ብረቱ ሓዲጉ ሻዱሻይ ከደ። ሓምድን ዑስማንን ካብ ሕድሕድ ዝገደዱ ሓያላት እዮም ነይሮም። ሓንሳብ ምስ ተቐሓሓሩ ብውዕዩ ክዛበጡ ተዳልያልዮም ነይሮም። ኣይተራኸቡን ግን። ግዜ ምስ ወሰደ እኳ ናይ ጣዕሳ ምልክትሲ ነይርዎም። ምፍልላዮም ብኣውርኡ ንሓምድ እዩ ቀዳዊኡ ዘይነበረ። ሓምድ ናይ 6 ዓመት መሻፍቱ ምስ ተፈለዮ ሰለሎ ኣትይዎ እዩ። ድሕሪ ባእሶም ድሕሪ 3-4 ዓመት ሰባት ኣብ መንጎኦም ኣትዮም ዓሪቖሞም። ቅድሚኡ ግን ሓደ ናይ መተዓረቒ ኣጋጣሚ ነይሩ። ዑስማን ከኣ እዩ ተበግሶ ወሲዱ። ሓምድን ዑስማንን ምስ ተባኣሱ በብቑሩብ መብዛሕትኦም ናራ ምስ ዑስማን እዮም ወጊኖም። ኣንጻር ሓምድ ዘካይድዎ ተጻብኦ ግን ኣይነበረን። እኳ ደኣ ሓደ እዋን ረዲኦሞ ነበሩ። ምስቶም ምስኡ ዝተረፉ ውሑዳት ካብ ከባቢ ሃደምደሜ ብዙሕ ስለ ዘይወጸ፣ ሽዕኡ ዝደንደንዎ በዓል ኣሰላም ማሌኪን ዑስማን ኮሎሊን ዝርከብዎም ኩናማ ክቐትልዎ ካብ ኣውላ ተበጊሶም ምስ ተሰምዐ፣ ጭፍራ ዑስማን ሎንጊ ካብ መጎራይብን ጉራሻን ምስ ህዝቢ ተጓዮም ካብ ሓያል መዓት ኣውጺኦሞ እዮም። ይርህርህሉ እውን ስለ ዝነበሩ፣ ናይ ኣቦኡ ዝነበረት ፈረሱ ሞይታ ምስ ሰምዑ፣ መተካእታ ዝኾኖ ንእሽቶይን ፍርዙንን ተባዕታይ ፈረስ ለኣኽሉ። ምስ ዑስማን ሎንጊ ዝወገነ እድሪስ ማሕሙድ እዩ ነዚ ዘዘንቱ። ኣነ ምስ ዑስማን እየ ተፈልየ። ስቕ ክንብል ግን ኣይደለናን። ከነተዓርቖም ብዙሕ ጻዕርታት ጌርና ኔርና። ሓምድ ዋላ እኳ ንቀራረብ እንተኾንና፣ ብዛዕባ ዕርቂ ኣይተልዕሉለይ፣ ኣብ መንጎና ኣይትእተው። ዑስማን ዝበሃል ሰብ ኣብ ገጸይ ክቐርብ ኣይደልን እየ። ኣይተምጽኡለይ፣ ከይትዝክሩለይ ኢሉ ኣቕቢጽና ከሎ፣ ወላሂ ብጻዩ ተባኢሱ ዘይሓርቕ ኣድጊ እዩ። ተባኢሱ ዘይዕረቕ ከኣ ሰይጣን እዩ። ዘይጋገን ተጋግዩ ዘይእረምን የለን። ስለዚ ኣነ ጌጋይ ክእርም እኽእል እየ። ንሱ ኸኣ ጌግኡ ፈሊጡ ክእረም ኣለዎ። ብሓንሳብ ክትነብር እንተ ደኣ ኾይንካ፣ ሓደ መዓልቲ ትበኣስ፣ ሓደ መዓልቲ ኸኣ ትዕረቕ። ወላ እውን ዕርቂ እንተ ዘይደለኻ፣ ምእንቲ ኣምላኽ፣ ምእንቲ እዞም ዝሽምግሉኻ ሰባት ክትዕረቕ እዩ ዝግባእ። ንቑጽ ኬንካ ምንባር እዩ ሕማቕ። ብወገነይ፣ ከምቲ ንሓደ ሰብ ብኹባ ሃሪምካዮ ኣብ ሰብነቱ ዒባ ዘይልጠፎ፣ ንዓይ እውን ሓምድ ጊላ ኢሉ ስለ ዝጸረፈኒ ኣይለግበንን እዩ ይብለና ነይሩ። ኣብ መወዳእታ ግን ዑስማን መተዓረቒ ዝኸውን ፈረስ ልኢኹሉ ብማዕዶ ማዕዶ ተዓሪቖም ነይሮም ክበሃል ይከኣል እዩ። መልክዕ ወዲ ሰብ እንታይ እዩ፣ እንታይ ሓቲትክኒ? ምርኣት ተስፋ ሓይሊ እዩ እንዶ ከይበልክኒ። ምስጢር ዓቕሊ ብግዜ ንግዜ ዝስዕሮ፣ ንእዋን ዝልብጥ ናብ ኳዕታ ብርሃን ዝኽይር። እመንኒ ዘይንስኺ መን እሞ ኣፍሊጥኒ። ይመስለኒ መንገዲ ህይወት ዓቐበ ቁልቁሉ፣ ንዝትን ዝብል ከቢድ ፈተነ ግድን እዩ ምኽኣሉ። ክህሉ ዝብል ኣማን እግሪ ረጊሙ ይረግጽ፣ ኣብ ማእከል ነውጺ ህቦቡላ ፍጹም ዘይናወጽ። መልክዕ ናይ ሰብ ተስፋ ጻዕሪ ብዓቕሊ ዝምዘን፣ ከም ወርቅን ጨርቅን ብሓዊ ብሓቂ ይፈለይ ይፍተን። ተኸበበ ሰማይ ደበና ተሰሊሙ፣ ተዕለቕለቐ ሩባ ውሕጅ ተሰኪሙ፣ ተበረኸ እውን ግዜ ምስ ሰማይ የጠቅስ፣ ኣይተራእየን ንወት ነዛ ቀጣን ፈትሊ ዓቕሊ ከም ዝብንጥስ። ናራ ኣብ ህግርን ሃባራዳን ኣብ ኮይታ ላውሳ እትበሃል ዓዲ ተኣኪቦም ከለዉ ኣውያት ተሰምዐ። ሽፍታ መጺኦምና ተባሂሉ እዩ ተኣውዩ። ሽዕኡ ህሩብ ዝበሃል ወዲ ህግር ዝርከቦም ንረዳት ከይዶም ኣብ ዝድለ ቦታ ክበጽሑን ኣድብዮም ብዝጸንሑ ሸፋቱ ኩናማ ብቦምባ ክድፈኑን ሓደ ኾነ። ህሩብ ራብዓይ ርእሱ ተቐትለ። ናዝራት ነዚ ሓድሕዳዊ ምቅትታል ብዝነበሮም መዝነት ከዕርፍዎ ኣብ ክንዲ ምፍታን፣ ወገን ቀቢልኦም ደው ኢሎም ሕነ ምፍዳይ መረጹ። ንህዝቢ፣ ንሸፋቱ፣ ንኹሎም ጻውዒት ገበሩ። ሹመኛታት መንግስቲ ክንሶም ምስ ሸፋቱ ርክብ ነይርዎም እዩ ይብል ዑስማን ሎንጊ። ኣብቲ ግዜ እቲ መሓመድ ኣረይ መልእኽቲ ሰዲዱልና። ኩናማ ንህግር ወሪሮም ሰባት ስለ ዝቐተሉልና ክትረድኡ ምጹ። ዘይመጸ ሓሙሽተ ጅነ ክቕጻዕ እዩ ዝብል ደብዳበ ልኢኹ። እዛ ደብዳበ መጀመርታ ንድንጉስ ኣረይ በጺሓቶ። ንሱ ኸኣ ናባይ ሰዲድዋ። ብረት ዝዓጠቑ 16 ሰባት ምሳይ ነይሮም። ድንጉስ ምስ 20 ዝኾኑ ሰዓብቱ ኣብ ህግር ጸኒሑና። እብራሂም ኩቱብ እውን ተሓዊሱና። ብሓንሳብ ተበጊስና ካብ ህግር ናብ ሃባራዳ፣ ካብኡ ናብ ዓዲ ሃቦ ቀጺልና ኣብ ካልኣይ መዓልትና ኣቢልና ኣቲና። ነቶም ኣብኡ ዝጸንሑና ናራ ኩነታት'ቲ መልእኽቲ ሓቲትናዮም። ንሕና እውን ከም ናትኩም መልእኽቲ ስለ ዝበጽሓና ንዓኹም ኢና ክንጽበ ጸኒሕና ኢሎምና ምሳና ቀጺሎም። ኩላትና ህግርን ምጉራይብን ተሓባቢርና ኩናማ ንምጥቃዕ እዩ ነይሩ እቲ ዕላማ። ኮይታ ብሰሜን ክፉትን ጸዳፍን እዩ። ብደቡብ ናብ ኮሉኩን ፎዴን፣ ብምብራቕ ናብ ኮይተብያ ይደንን፣ ብምዕራብ ከኣ ባረንቱ ትርከብ። ዝበዝሑ ተቐማጦ ኮይታ ወገን ደቡብ ዝርከቡ ኩናማ እዮም። ብሰሜን ከኣ ናራ። ብሸነኽ ሰሜን ደይብና። ንቦታታት ኩናማ ተዘሪእናዮ። ንዳካ ዓዲ ፋይት ቲንጋ ሎንግ እውን ከምኡ። ኩናማ ንሓደ ወዲ ሃበራዳ ብቦምባ ቀቲሎሞ። ተታኺስና ዝቐተልናዮ ኣይነበረን። ሬሳና ቀቢርና ዝጸንሓና ከብትን ናይ ፋይት ቲንጋ ሓደ ፈረስን ዘሚትና ናብ ቦታና ተመሊስና። ዝተዘምታ ከብቲ ተማቒሎም ፈረስ ኣብ መንጎ ምስ ተረፈ ኩሎም ንዓይ ንዓይ ኢሎም ታዕታዕ ተፈጥረ። እድሪስ ማሕሙድ እዚ ፈረስ ዋናታት ይበዝሕዎ ስለ ዘለዉ ኣነ ክቐትሎ እየ ወይ እውን ነቲ ጉዳይ ባዕልኻ እለዮ በሎ ንዑስማን። እድሪስ ዝምሕር ሰብ ከም ዘይኮነ ዝተረድኦ ዑስማን ንኹሎም ሓለፍቲ ኣኪቡ ብዛዕባ እዚ ፈረስ እንታይ እንተገበርና ይሓይሽ ምስ በሎም መኺሮም ንዓኻ ውሰዶ በልዎ። ሽዑ ይብል ዑስማን፣ እዚ ፈረስ ኣይጠቕመንን እዩ፣ ሸይጠ እውን ኣይረብሓሉን እየ ኢለ ክሓስብ ጀሚረ። መባኣሲ ክልተ መንገዲ ኣሎ፣ ሓደ ሓይሊ ካልኣይ ሜላ። ብሓይሊ ነቲ ዝበኣሰካ ትቐትል ወይ መባእስትኻ ይቐትለካ። ባእሲ ብሜላ ግን ሓደ ህዱእ እንተኾይኑ መድሕን ናይ ክልቲኦም መባእስቲ ይኸውን። ስለዚ ምስ ሓምድ ምባኣስ ማለት ሞት ናይ ሓዴና ስለ ዝኾነ ብሜላ ክዕረቕ መዲበ። ብድሕረይ እዚ ጸሊም ሰብኣይ መባእስትኻ ኣይኹን ክብል ጀሚሩ ኸኣ ስለ ዝነበረ ንሓደ ወዲ በኺት ዝበሃል ዘመዱ ንኻልኦት ክልተ ደቂ ሞጉራይብ፣ ክልተ ትግረን ክልተ ደቂ ሃባራዳን ጸዊዐ፣ እዚ ፈረስ ይጠቕመካ እዩ፣ ህያብ ይኹንካ ኢልኩም ንሓምድ ሃብዎ ኢለዮም ኣብጺሖምሉ። ሓምድ መሰንቆ እናሃረመ እዩ ጸኒሕዎም። ኩሉ እቲ ሜላን ልቦናን ናይ ዑስማን ኣስደሚምዎ። ንላዕሊ ናብ ሰማይ ንታሕቲ ናብ መሬት እናጠመተ ትንባኾ ኣብ ኮደሱ ማለት ፒፓ ምልኡለይ ኢሉ እናበልዐ ነብዐ። ኣነ ወዲ ሎንጊ ከምዚ ይሓስብ ይበልኩን ቀዲሙኒ ኸኣ በለ። በዚ ፈረስ ፋይት ቲንጋ ሽዕኡ ከም መቀራረቢ ኮይኑ ድሕሪ ኣዋጅ ምሕረት ከኣ ብዕሊ ተዓረቑ። ዋላ እንተተኸፍለ ግዜ ዝገዝኣ ሓይሊ፣ ጸጉሪ ሰንጢቑ ኣብ ክልተ፣ ኣብ ክልተ ዝፈሊ፣ ኣይተራእየን ክስዕሮ ተስፋ ንምልኣታ ዓቕሊ፣ በንጻሩ ብሪአዮ በዩ ክረግፍ ከም ቆጽሊ። መልክዕ ወዲ ሰብ እንታይ እዩ እንታይ ሓቲትክኒ? ምልኣተ ተስፋ ሓይሊ እዩ እንዶ ከይበልክኒ? ምስጢር ዓቕሊ ብግዜ ንግዜ ዝስዕሮ፣ ንእዋን ዝልግልግ ናብ ኳዕታ በርኻን ዝቕይር። እመንኒ ዘይንስኺ መን እሞ ኣፍሊጥኒ? ብልክዕ ፋይት ቲንጋ ሎንጊ እቲ ፈረስ ናቱ ምንባሩን እቲ ኣብ ስእሊ ዝረአ ሓምድ ዝተወጥሖ ንሱ ምዃኑን የረጋግጽ እዩ። እቲ ዛንታ ንሱ ኮይኑ ግን ብኣንጻርቲ ዝተጠቕሰ ባእሲ ሓምድን ዑስማን ሎንጊን እቲ ዝተጠቕዕሉ ዕለት ዳካ ክትውረር ከብቲ ክዝመታ ፈረሰይ ክውሰድ ዝገበረ ሓምድ እዩ ዝብል። ሓምድ ንበዓል ደንጉስ ኣረይ መሓመድ ዓሊ እድሪስ ኣብ ሩጃላ ልኢኹ ኣብ ዓደይ ዳካ 190 ገዛውቲ ኣንዲዶም፣ ሰባት ቀቲሎምን ዘሚቶምን፣ ፈረሰይ ወሲዶሞ፣ ንሓምድ ከኣ ኣብጺሖምሉ። ሽዕኡ ኣነ ጭቃ ዓዲ ነይረ። ነዚ ኩሉ ዝገበሩ ምስ እንግሊዝ ተሰማሚዖም እዮም። ብረት እውን እንግሊዝ እዩ ሂብዎም። ኣብታ ፍጻሜ ሓለቓ ሸፋቱ ዑስማን ሎንጊ እዩ ዝነበረ። ባዕሉ ሎንጊ ከም ዝጠቐሶ እውን ምስ ሓምድ ተባኢሶም እዮም ነይሮም። ተባኢሶም ከለዉ ዑስማን ትእዛዝ ሓምድ ከተግብር ማለት ዘይመስል እዩ። ነቲ ፈረስ ናብ ሓምድ ዝለኣኹ በዓል ድንጉስ ኣረይ ዘይኮነ እውን ከም መተዓረቒ ንኽጥቀመሉ ኢሉ ዝለኣኸሉ ባዕሉ እዩ። በዓል ደንጉስ ኣብ ትሕቲ ዑስማን ሎንጊ ኮይኖም እዮም ናብቲ ሕነ ምፍዳይ ዝወፈሩ። ይመስለኒ መንገዲ ህይወት ዓቐበ ቁልቁሉ ንዝን ዝብል ከቢድ ፈተነ ግድን እዩ ምኽኣሉ። ክህሉ ዝብል ኣማን እግሪ ረጊሙ ይረግጽ ኣብ ማእከል ለውጢ ህቦብላ ፍጹም ዘይናወጽ። መልክዕ ናይ ሰብ ተስፋ ጻዕሪ ብዓቕሊ ዝፍዘን። እምበኣርከስ ክቡራት ተኸታተልቲ፣ ንባእሲ ሓምድን ዑስማን ሎንጊን እትድህስስ ጽሕፍቲ ኢና ኣቕሪብና። ንስለ ምክትታልኩም ነመስግን። ምስ ዝተረፉ ንሓድገኩም። ሰላም ወሰናይ።